سلام كبراتن كبرانن تخاتلت تسفاناتيو كميت وعلو انقع حقوسكم انقع حقوسنا شامناي مدرغ زور فرنسا تزازيمولو بعود إرتراوي بنيام جرماي نبر جول شتا بنيام تعويتو إرترا تعويتا إنتر مارشة تعويتا أفريقيا تعويتا إرتراويان حقوسهم مقدس أرسينو مو أبالات كلب إنتر مارشة كتور حقوسهم تحققيفهم كجلسوا يرأيو أبتان إشتي جن حيال عقبت زنبرت تعوتها حيال عقبت رأي زي كونت بزح فتنتات نبرت تعوتها بزحات زلحات زولات تعوتها بزحات كالوت كعوتو لا تباهيلو قمت استقبر الله تعوتها بنيام جرماي عوتنا يزمت رخزي كوين الله أمو داتا أب زقبرو على محتت زعوت زي أبونا ديون وفيو الله أبونا ديون أبو سلز أمنو زدل دقاف سلز قبرلو زعوت زين وعم كم زقباء قليت الله بزح زيناتات نبينيام قرماي يسرح له كابت قدامي عوتو نعلم زقرم عوتو لمون بقعد كم زلو عقم كم زلو زيادة زرعي عوت كوين ثمزقي له زعوت زين تمالي أبز نبرة شابعي مدرخ مدباي سرحنان تي وددر حتصير وددر ينيرو ناي 25 نت ب3 كيلومتر حقت شفنا ينيرو بنيام قرماي أبز وددر زي كبابي 33 دقائق زويري نتي وددر زازيمو كم نت بهن ريو خلنا صبوق نتبيو من البات مستي زغني دغام ريخا مستي بزحات وناي شوكات ولا درت زلو وددر مخان ريخا اقول نتبيو اما تاي زياده خسرحلو اب كم زبل وددر توسختي ارتران تقدمتون تساتيفهم زو وددر زي ناي غيزي ناي ولق وددر بيرتراوين عوت مزغبلو وددر كوينو كنرئون تسفاناي لومي دما لومي ابزنبره ناي انترميديت ناي نتبو وددر يوناس أبراهامسم نرويجاوي أبال غانتا أونو إكس زغنة يوناس أبراهامسن هديمو نلعلمية كيلومتر هديمو سلز نبرة أبتا فالميت زنبرت ناي انترميديت ناي شوكوا قطم قداماي بموصو 10 نتبي وسيدو دحريو مستعملت غانتا مستعملت جروبو ابزنبره وددر دك غانتو مريحمون قدمت زمصو بنيام جرماي بحيال وددر كالاي كوينو 17 نتبي وسيدو نيريو اب موداتا ابستغبره قصبتاو وددر حيال قصبتاو وددر دما زور فرنسا زور إرتراخ سعب زمسل إرتراوان بهنتينت كتاتلو صنيحهم بعوت ود هاجرهم زخونه بنيام جرماي دما تحبينو مالو ازي عوت ازي كلاي ناي مدرخ عوتيو ابزور فرنسا ني إرترا نا أفريقيا ني إنتر مارشي كلاي عوتنيو مالتيو اب قددم بشكلة أفريقيا إرترا زلوا بقعات معرخ ندي مخانو تمسكيرولو بنيام جرماي كما يزبلته ودا دراي مخانو امسكيرولو كمز زبل مدرخ امود داتا ابعوت زبصحو كمز زبل مدرخ عقب زلوو مستخبدتو عقب زلوو مخانو انغليصلو ابز غبرو قال محتت بنيام جرماي سلازي صبو مدرخ ينيرو نعو مالتيو من البات قرس لزنبره اب استفلالي بوتاتات ونا مونغو ماي هرم سلزنبره سغات نيرونا مودقت خيغاطم مودقتي ايغاطمن زخونه زودقت ጻታ አይነበረም ከንብል ንخل ስለዚህ እንቋ ሐጎሰካ ቢንያም ግርማይ እንቋ ሐጎሰካ ህዝብ ኤርትራ እንቋ ሐጎሰኩም አፍሪካውያን እንቋ ሐጎሰኩም ኩልኩም ፈተውቲ ቀደደም ብሽክለታ ከንብል ንخل ጋዜጠኛ ማኔል አልአዛር
እቲ ዜና ምስ ወፀ ኣብ ዝዘርግሖ ሓበሬታ ፔሌልና ኩዕሶ እግሪ እንተኢልና ዓሊ ክለይ ብመኸተ ጉስጢ ማይክል ጆርዳን ብኩዕሶ ሰኪዔት ታይገር ውድስ ብጎልፍ ቢንያም ግርማይ እንተኢልና ድማ ብብሽክለታ እዚኦም ኩሎም ጸለምቲ ሉል እዮም ብምባል ገሊጽዎም ኣሎ ስለዚ ኣብ ተሽዓይ መድረኽ ተቀዳዳማይ ቢንያም ግርማይ ንቀጠልያ ማልያ ለቢስዋ ክቅጽል እዩ ጥራይ ዘይኮነ በዚ ኣመዝጊብዎ ዘሎ ነጥቢ መንከርክቦ መን ክወዳደሮ ክንብል ንኽእል ኢና ቢንያም ኣብቲ ዝገበሮ ቃለ ምሕትት ዝኽልተ መድረኽ እዚ ተዓዊተ ድሕሪ ሕጂ እውን ተዘይተዓወትኩ ብዙሕ ኣይኮነን ንሓንቲ ናይ መድረኽ ዓወት ኢልና ኢና መፂና ድሕሪኡ ቀጠልያ ማልያ መፂኡ ሕጂ ድማ ካልኣይ መድረኽ ተዓዊተ ኣለኹ ስለዚ ዝቕፅል መድረኽ እንተዘይተዓወትኩ ንዓይ ኣኽለኒ ኢሉ ኣሎ ከኣኽሎ ከም ዘይኮነ ፍሉጥ እዩ ተሃኑ ከውፃሉ እዩ ዝመስል ነዚ ውድድር እዚ ኣብ ናይ ቀጠልያ ማልያ ነጥቢ እንተመፂና ግን ሎሚ ብዘመዝገቦ ዓወት ምስቲ ኣቐዲሙ ኣብ ናይ ሞንጎ ናይ ኢንተርሚዲየት ዝገበሮ ቮላታ ተደሚሩ ነጥቡ ካብ ዝነበሮ ናብ 216 ደይቡ ቀዳማይ ኮይኑሎ ካልኣይ ያስፐር ፊሊፕሰን ብ128 ነጥቢ ይስዕቦ እዚ ማለት ካብ ቢንያም ብ88 ነጥቢ ድሒሩሎ ማለት እዩ ሳልሳይ ድማ ዮናስ አብርሃምሰን 107 ነጥቢ ሒዙ ይስዕቦ ማለት እዩ ስለዚ ብዘእምን ኣገባብ ብቕዓቱ አንጸባሪቑ ስዒሩሎ ጽባሕ ካብዚ ናይ ሎሚ ትርር ዝበለ ኣብ ማእከል ብዙሕ ዓቐበታት ዘለዎ ውድድር ክህሉ እዩ ኣብዚ ውድድር እዚ እውን ቢንያም ክዕወት ምዃኑ ንኣምን ደቂ ጋንትኡ ክሰርሕሉ ምዃኖም ንኣምን ምክንያቱ እታ ማልያ ክትዕቀብ ስለ ዘለዋ ስለዚ ብሉጥ ሸኻኻይ ምዃኑ ዘረጋገፀ ቢንያም ግርማይ እንኳ ሓጎሰካ ንብሎ ነዚ ናይ 183.4 ኪሎ ሜትር ዝሸፈነ ውድድር ብዓወት ምዝዛምካ እንኳ ኣብቃዓካ ንመተሓላለኽትኻ ብዳንጋኻ ብሽኳኻ ቀዲምካ ሕንጻጥ ስለ ዝረገጽካ እንኳ ኣብቃዓካ ነጥብኻ ካብ 149 ናብ 216 ብሓንሳብ እትውንጭፈሉ ክብ ተብለሉ ደረጃ ምብፅሕኻ እንኳ ኣብቃዓካ ክንብለካ ንደሊ ኣብ 24 ዓመትካ ከምዚ ዝኣመሰለ ዓወት ዘመዝገብካ ዕውት ኤርትራዊ ዕውት ኣፍሪቃዊ ዕውት ሓበን ብዙሓት ጸለምቲ ዝኾንካ ተቀዳዳማይ ኮንካ ኣለኻ እሞ እንኳ ኣብቃዓካ ክንብለካ ንደሊ መበል ታሽዓይ ዙር ምዕራፍ ወይ መድረኽ ናይ ዙር ፈረንሳ ጽባሕ ሰንበት ብናይ 199 ኪሎ ሜትር ጉዕዞ ክቕጽል እዩ ኩላትና ብህንጥዩነት ክንጽበዮ ኢና ንቢንያም ዓወት ንምነየሉ ሓጎስ ናይ ብዙሓት ኤርትራውያን ብዝተፈላለየ ስእሊ ናይ ቢንያም ብምልጣፍ ነቲ ዝነበረ ውድድር ዝገልጽ ቪድዮታት ብምልጣፍ ግጥምታት ብምጽሓፍ እንኳ ሓጎሰና ብምባል ብምድውዋል ብዙሕ ኣብ ዓለም ሙሉእ ዘሎ ኤርትራዊ ስርሑ ኣብ ኪሩ ነዚ ግጥጥም ነዚ ውድድር እዚ ዝከታተሎ ዘሎ ክበሃል ይከኣል እዩ ኣርኣያ ምስግድና ክፍለ ከምዚ ዝብል ሓደ ጽሑፍ ወይ ግጥሚ በዚ ዓወት እዚ ኣመልኪቱ ጽሒፉሎ ነዊሕ ይስሩካ ንዓለም ዘርዓድካ ድመቐለይ እስኪ ኣርሓናይ ኣፍሪቃ ወዲ ቀይሕ ባሕሪ መን ኣሎ ኸማኻ ከም ኢራብ ትዘልል ትግብል መሊስካ ሃዳናይ በዓል ሰረ ወትሩ ኣብ መትከልካ ግመል ዝኣርማኻ ግመል እዩ ኣርማኻ ኣባል ጋንታ ኣግማል ቀይሕ ባሕሪ ዝኾነ ቢንያም ግርማይ ነቶም ግመል ዝኣርምኦም ኤርትራውያን ብሓበን ኣሰራሲሩ ኣሎ እንቋዕ ሓጎሰና ሓበን ኣህጉር ኣፍሪቃ ሓበን ኤርትራ ከምኡውን ደራኺ ብዙሓት ብሕጂ እንጽበዮ መንእስያት ኮንካ ዘለኻ ቢንያም ግርማይ እንቋዕ ኣብቃዓካ
ስለዚ ዓወት ቢንያም ግርማይ ብብዙሓት ይፅምበል ኣሎ እዚ ሓምላይ ሰውራ ይቕፅል ኣሎ ብዙሓት ሰባት ናይ ማሕበራዊ መራኸቢታቶም ስእሊ ብሓምላይ ምስሊ ይቕይርዎ ኣለዉ ንዝግበር ዘሎ ቮላታታት ደጋጊሞም ብምርኣይ ምፅጋቡ ዝሰኣኑ ብዙሓት ሰባት እዮም እዚ ዓወት እዚ ኣብ ካልእ መድረኻት ኣብ ኩዕሶ እግሪ ኣብ ጉያ እግሪ ኣብ ትምህርቲ ኣብ ፖለቲካ ኣብ ሰላም ኣብ ውትድርና ኣብ ብዙሕ ነገራት ክድገም ንደልዮ ንሰላም ንህንፀት ንልምዓት ድርኺት ክፈጥር ትፅቢት ናይ ኩልና እዩ ጋዜጠኛታት ዓለም ነዚ ፍሉይ ዓወት እዚ ብፍሉይ መግለፂታት ብምሃብ ይትንትንዎ ኣለዉ ኢንተርማርሼ ሎም ዘርኣየቶ ናይ ጋንታ ስራሕ ፈለማ ኣብቲ ናይ ኢንተርሚዲየት ቮላታ ድሓር እውን ኣብ መወዳእታ ንቢንያም መሪሖም ንቅድሚት ኣብ ምምፃእ ዝገበርዎ ኣዝዩ ዝሕጉስ እዩ ነይሩ ስለዚ ንኩሎም በዚ ዓወት እዚ ዝተሓጎሱ ሓጎሶም ቀፃሊ ክኸውን ኣብ ዝቕፅል ዘሎ መድረኻት ድማ ተወሳኺ ናይ መድረኽ ዓወታት ክጎናፀፍ ነታ ሒዝዋ ዘሎ ማልያ ዓቂቡ ድማ ክሳዕ መፈፀምታ ከርእየና ንኻልኦት ከም ዓወት ኣማን ዝኣመሰሉ ኣኽሊሉ ኣረፋይነ ካልኦት ናትንያል ተስፋፅን ገና ንኣሽቱ ዘለዉ ኣብዚ ውድድር እዚ ተሳቲፎም ዓወት ከምፅኡ ንፅበዮም ኤርትራውያን ኣጆኹም ኣብ ዘለኹሞ ዕዉት ስራሕ እናሰራሕኩም ሽምኩምን ሽም ሃገርኩምን እተበርኽሉ ዕዮታት እናሰራሕኩም ፅንሑ እዚ መድረኽ እዚ ናይ ኤርትራውያን እዩ እዚ ህሞት እዚ ናይ ቢንያም እዩ እዚ ህሞት እዚ ናይ ኣፍሪቃ እዩ ንኺድ ጥራይ ኣፍሪቃ ኣብ ኩሉ መድረኻት ትዕወተሉ ኣፍሪቃ ኣብ ኩሉ መድረኻት ሽማ ዝገነሉ ኣፍሪቃ ሕማቕ ሽማ ዝበነሉ ግዜ ጌርና ክንሃንፆ ንኩሎም ኣፍሪቃውያን ፀውዒትና እዩ ክሰምዑና ተኽኢሎም ብፍላይ ንኤርትራውያን ግን ኣብ ብዙሕ ሸነኻትና ከምዚ ዝኣመሰለ ዓወት ክንጎናፀፍ ዘዝከኣለና ክንገብር ኣብ ፖለቲካ ኣብ ቁጠባ ኣብ ጥዕና ኣብ ማሕበራዊ መራኸቢታት ኣብ ስነ ጥበብ ኣብ ዝተፈላለዩ ዓውድታት ናይ ህይወት ዕዉታት ዝገብሩና ነገራት ክንሰርሕ ዝከኣለና ክንገብር ፃውዒትና እዩ ዓወት ኣብ ሓደ ሸነኽ ጥራይ ዘይኮነ ኣብ ብዙሓት ማእዝናት የድልየና ስለ ዝኾነ ኩላትና ኣጆኹም ኣጆና ይከኣል እዩ ከም ዝከኣል እዚ ዳንጋዚ እዚ ፀሊም ዳንጋዚ ኣርእና ኣሎ ንኺድ ፎርሳ ክቡራትን ክቡራንን ሎሚ ዝበልናዮ ትሕዝቶ ከምዚ ጌርና ኣቕሪብና ኣለና ክትፈትውዎ ተስፋና እዩ ላይክ ከምኡውን ሳብስክራይብ ግበሩ ናብ ካልኦት ንኽባፃሕ ሓግዙና ኣብ ዝመፅእ እዋን ብዝተፈላለዩ ትሕዝቶታት ክንመፀኩም ኢና ኣብ ዘለኹሞ ሰላምን ጥዕናን ንምንየልኩም ቪቫ ቢኒ ቪቫ ኤርትራ ቪቫ ኣፍሪቃ